በጃኻ ባስኸር ብመርሃዊ ገብረ ሚካኤል ተጻሕፈት ጽሕፍቲ ኣብ ዝበዝሕ ሕብረተሰብ ዓለም ዝምስረት ዝምድና ብሓፈሻ ብፍላይ ከዓ ስድራ ቤት ሓደ ዝጠልቦ ነገር ኣሎ ንሱ ከዓ ንቁጠባዊ ትሕሶ ናይቲ ዝምድና ኮነ ስድራ ዝጸሉ ኣሉታዊ ንጥፈታት ልምድታትን ካብቲ ብተደጋጋሚ ዘይምረጽ ረቋሒታት እዩ በዚ መንጽር ነዞም ከምዚኦም ዝኣመሰሉ ባህርያት ንምእላዮም ኮነ ንምውጋዶም ዝተፈላለዩ መንገድታትን ሜላታትን ምጥቃም ካብቲ ዝበለጸ ኣማራጺ እዩ እዚ ከምዚ ኢሉ እንከሎ ድማ ሓደ ግዜ እዞም ልምድታት ተደለይቲ ዝኾኑሉ ግዜን ኩነታትን ኣይተሳኑን መስተ ካብቶም ብብዝሒ ንቁጠባ ናይ ሓንቲ ስድራ ቤት ንድሕሪት ዝጎትት ልምዲ እዩ እናተባህለ ኣብ ዝግለጸሉ እዋን ቀጻልነቱ ንኽወሓስ ዝጽውዑ ብርክት ዝበሉ ወገናት ክህልው ከም ዝኽእሉ እውን ንምግማቱ ካብቲ ዘየሸግር እዩ ብፍላይ ኣብቶም መስተን ምስ መስተ ምትእስሳር ኣብ ዘለዎም ነገራት ምትካርን መነባብሮኦም ዝመርሑ ውልቀ ሰባት ይኹን ጉጅለታት እንክትሰምዖ ብዙሕ ከገርም ኣይክእልን ይኸውን ይኹን እምበር ካብ ዝፍልይ ብዝበለ መዳይ ገለ ሰባት ንመስተ ከም መግለጺ ክብርን መንነትን ክጥቀሙሉ ይረኣዩን ይስምዑን እዮም ከላ ዓርከይዳ ኣይ ከምዞም ደርሁ እንዲ ቀልጢፉ ገዞ ብምእታው እዩ ዝዕሸግ ቁርብ ከማን ከም ሰብኣይ ሓደ ክልተ ዘይብል ኣታ ከመይ ዝበልዎ ምሽቲ ሰብኣይ ይወደይ በዚ ሎሚ ግዜ ስማይማይ እናሸተ ይኣቱ ወዘተ እናተባህሉ ነቲ ብዘይ ምስታዩ ክነኣድን ኣርኣያ ክኸውንን ዝግብኦ ሰብ ክሳሓልዎ ትሰምዕ ኣብ ገለ ኣጋጣሚታት ድማ ደቂ ኣንስትዮ ኣሕዋትና ነቲ ኣርእስቲ ኣብ ክንዲ ምቅዋም ንምትብባዕ ዝድግፍ ንጥፈታትን መረዳእታትን ዘለዎን ኮይነን እየን ዝጸንሓ እቲ ምኽንያት ዋላ እኳ ንሓፈሻዊ ባህርያትን ዘነጽር ርጉጽ ዝርዝራዊ ሓበሬታ ኣይሃሉ ምስ ባህርን ኩነታትን ኣተዓባብያን ኮነ ባህልን ልምድን ሕብረተሰብ ምትእስሳር ከይሃለወ ግና ኣይተርፍን ኣብ ሓደ መርበብ ሓበሬታ ዝርከብ ጽሑፍ ብኸምዚ ዝስዕብ ይንበብ ሓንቲ ጓል ነቲ ብዙሕ ከም ዘፍቅራን ሓሳብ ልቡ ከም ደስትኡ ናይ ምግላጽ ጸገም ኣለዎን ኢላ ዝደምደመቶ ዓርካ ሓደ መዓልቲ ሰኺሩ ረኸበቶ ኣብ ከምዚ ግዜን ኩነታትን እቲ ወዲ ነታ ጓል ክጽበያ ዝጸንሐ እንክመስል ብርቡጽ ስምዒት ብምቕራብ ኩሉ ስምዒታቱ ንግፍ ኣቢሉ ነገራ ነቲ ኩነታት ብዙሕ ኣቓልቦ ትህቦ ዘይነበረት ኣፍቃሪት እቲ ወዲ ቅድሚ ሕጂ ዘንጸባርቖም ኮነ ዘርእዮም ዝነበረ ባህርያት ፍልይ ዝበሉ ኮይኑ ስለ ዝተሰምዓ ነቲ ኩነት ብተደጋጋሚ ክትሰምዖ ከም እትደሊ ንምግላጽ ከምዚ ክትብል ተሰምዐት ትፈልጥ መስተ ክሰቲ ከለኻ እቲ ወላ ሓንቲ ምስጢር ዘይብሉ ሰብ ኢኻ ትኸውን ብዛዕባ ዘሕለፍካይ ሕሰም ብዘይ ስክፍታ ምስ ዓለልካኒ ማዕረክንደይ ከም ዘይፈልጠካ በሪህለይ ስእነት ስድራኻ ብዘይ ሕፍረት ክትዝክረለይ ከለኻ ንምንታይ ካልእ ግዜ ደፊርካ ዓሊልካኒ ዘይትፈልጥ ግርም ይሉኒ ስምዒትካ ዝትንክፉኻ ንኣሽቱ ኣጋጣሚታት ክትዝርዝረለይ ከለኻ ብትሕቲ ኩሩዕ ጸዋግ ጨካን ዝመስል ገጽካ ዝተሓብአሉ ስሉስ ተነቃፊ ብቐሊሉ ስምዒቱ ዝጉዳእ ንስኻ እየ ዝርኢ ነይረ ካብታ ደረቕ ኣይላቪኻ ሓሊፍካ ዓቐን ፍቕርኻ ብቋንቋ ኣዴኻ ክትገልጸለይ ብዛዕባ ምሳይ ክህልወካ እትብህጎ ህይወት ብደቀቕቲ ዝርዝራት ክትትንትነለይ ከለኻ ማዕረኩንዱ ተፍቅረንን ንፍቕሪ ገሊጽካ እትኽእሎን ይመስለኒ ብዘይ ምንባሩ እምበር ዶ ንሱ እዩ ኢለ ክሓስብ ገይርካኒ ሕሉፍ ሓሊፍካ ንወልዶም ብዙሒ ቆልዑትን ኣስማት ደቅናን ብምምራጽ ዘርዚርካ ወዲእካ ምስ ነገርካኒ እቲ ብዛዕባ መጻእያ ይሓስብ ዶ ይኸውን ኢለ ዝተጠራጠርክዎ ግዜያት ኮንቱ ምንባሩ ክፈልጥ ክኢለ ክልምነካ ካልኣይ ግዜ ባስኸር ጽቡቕ ገይረ ክፈልጠካ ነዚ ዛንታ ምስ ኣንበብካ ነቲ ቀዳሞት ሰኺሩ ጓልካ ንዝልምነካ ኣይትኽላዮ ንዝጸርፈካ ኣይትረሳዓዮ ዝብል ምስላ ክዝክር ትግደድ ክቡራት ተዓዘብቲ ጽኒኢልኩም ዝሰማዕኩምኒ ኣዝየ ዘመስግነኩም እዛ ቪድዮ ተፈቲኹማ ላይክ ግበሩ ሰብስክራይብ ተዘጊርኩም ከዓ ሰብስክራይብ ግበሩ ፕሊዝ ቴንክ ዩ ጥጥዑ ምንዓኹም